ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ውድድር ማራቶን ቫለንሽያ ሓደ ካብ ዓበይቲ ውድድራት ኣትሌቲክስ እዩ። ኣብዚ ውድድር ዝተሳተፉ ኤርትራውያን ኣትሌታት ዶልሺ ተስፎም፣ ህዝቅኤል ተወልደን ጎይትኦም ክፍለን ኣንጸባራቒ ውጽኢት ኣመዝጊቦም ኣለዉ። ኣብዚ ሓያላት ኣትሌታት ዓለምና ዝተሳተፉሉ ውድድር ኣብ ናይ ደቂ ኣንስትዮ ሻምፒዮን ውድድር ፍርቂ ማራቶን ኤርትራ ዶልሺ ተስፎም ታሽዓይ ደረጃ ብምሓዝ ውድድር ኣዛዚማ። ነዚ ውድድር ኢትዮጵያዊት ኣትለት ኣማን በሪሱ ቀዳመይቲ ኮይና ክትዕወተሉ እንከላ፣ ካልእ ኢትዮጵያዊት ኣትለት ግደይ ተኽለሰንበት ካልኣይቲ፣ ኬንያዊት ሺላ ሺፕኪሩን ድማ ሳልሳይ ደረጃ ሒዛ ውድድር ኣዛዚማ። ኣብ ናይ ደቂ ተባዕትዮ ውድድር ኣትለት ጎይትኦም ክፍለ ንውድድሩ ብ1 ሰዓትን 6 ደቂቕን 6 ካልኢታትን ብምዝዛም 10ይ ተርታ ክሕዝ እንከሎ፣ ኣትሌት ህዝቅኤል ተወልደ ድማ ንውድድሩ ብ1 ሰዓትን 7 ደቂቕን 8 ካልኢታትን ብምዝዛም መበል 15 ደረጃ ሒዙ ውድድሩ ዛዚሙ። ግጥማት ኣውዲካ ምሕላፍ ውድድራት ዋንጫ ዓለም ሰንበት 4 ታሕሳስ ብኻልኣይ መዓልቱ ኣብ ዝቐጸለሉ፣ ተዓዋቲት ዋንጫ ዓለም 2018 ፈረንሳ ኣንጻር ብሮበርት ሌቫንዶቭስኪ እትምራሕ ፖላንድ እያ ገጢማ። ፈረንሳ ንምድብ ኣርባዕተ መሪሓ ናብዚ መድረኽ ዝመጸት ክትከውን እንከላ፣ ፖላንድ ድማ ካብ ምድብ ሰለስተ ንኣርጀንቲና ተኸቲላ ዝሓለፈት እያ። ናብ ጸወታ ምስ እንምለስ፣ ፈረንሳ ኣብ መበል 44 ደቂቕ ብመንገዲ ኦሊቬር ጅሩድ ፋልሚት ሸቶ ኣመዝጊባ። ጅሩድ በዛ ዘመዝገባ ሸቶ ቁጽሪ ኣህጉራዊ ሸቶታቱ ናብ 52 ክብ ብምባል ናይ ኩሉ ግዜ ብሉጽ ኣመዝጋቢ ሸቶ ፈረንሳ ክኸውን በቒዑ። እቲ ግጥም ድማ ብ1-0 መሪሕነት ፈረንሳ ንዕረፍቲ ኣምሪሑ። ድሕሪ ዕረፍቲ ፈረንሳ ኣብ መበል 74 ደቂቕ ብመንገዲ ኮኾብ ተጻዋቲያ ኬልያን ምባፐ ካልኣይቲ ሸቶ ወሲኻ። ኣብዚ ውድድር ፍጹም ደሚቑ ዝርከብ ኬልያን ምባፐ ኣብ ተወሳኺ ደቂቕ ንዕኡ ካልኣይቲ ንሃገሩ ድማ ሳልሰይቲ ሸቶ ኣመዝጊቡ። ቁጽሪ ሸቶታቱ ኣብዚ ውድድር ድማ ናብ ሓሙሽተ ክብ ኣቢሉ ነቲ ንወርቂ ጫማ ዝግበር ውድድር ክቕልሶ ክኢሉ ኣሎ። ፖላንድ ኣብ መወዳእታ ደቓይቕ ንዝረኸበታ ፍጹም ቅላዕ ሓላፍነት ምህራማ ዝወሰደ ሌቫንዶቭስኪ ኣብ ፋልማይ ህራሙ ኣባኺንዋ እኳ እንተነበረ፣ ሓላው ልዳት ፈረንሳ ሁጎ ሎሪስ ካብ ቦትኡ ወጺኡ ብምጽንሑ ግን ማእከላይ ዳኛ እታ ፍጹም ቅላዕ ደጊማ ክትህረም ኣዚዙ። ሌቫንዶቭስኪ ኣብ ካልኣይቲ ህራሙ ኣይተጋገየን። ንሎሪስ ኣህጺጹ መምለሲት ዓዶም እትኸውን ሸቶ ኣመዝጊቡ። እቲ ግጥም ድማ ብዓወት ፈረንሳ 3-1 ተዛዚሙ። በዚ መሰረት ፈረንሳ ኣቐዲማ ናብ ርብዒ ፍጻመ ዝሓለፈት ቀዳመይቲ ሃገር ክትከውን ክኢላ ኣላ። ግጥማት ኣውዲካ ምሕላፍ ውድድራት ዋንጫ ዓለም ሶኒ 5 ታሕሳስ ብክልተ ግጥማት ቀጺሉ ከምሲ እዩ። በዚ መሰረት ጃፓን ኣንጻር ክሮኤሽያ፣ ብራዚል ድማ ኣንጻር ደቡብ ኮርያ ክጻወታ እየን። ሃገራውያን ጋንታታት ጃፓንን ክሮኤሽያን ኣብ ዋንጫ ዓለም ቀጠር ንሳልሳይ ግዜ እየን ክራኸባ። ኣብ ዝሓለፈ ክልተ ግጥማተን ኣብ ዋንጫ ዓለም 1998 ክሮኤሽያ 1-0 ክትዕወት እንከላ፣ ኣብ ዋንጫ ዓለም 2006 ድማ ብዘይሸቶ 0-0 ተፈላልየን። ጃፓን ኣብ ዋንጫ ዓለም 2022 ኣንጻር ኤውሮጳውያን ሃገራት ኣብ ዘካየደቶ ክልተ ግጥማት ኣብ ክልቲኡ ተዓዊታ እያ። ኣብ ልዕሊ ጀርመንን ስጳኛን ብተመሳሳሊ ውጽኢት 2-1 ተዓዊታ። ጃፓን ኣብ ዝሓለፈ ውድድራት ዋንጫ ዓለም ኣብ 10 ግጥማት ኣንጻር ኤውሮጳውያን ሃገራት ክትራኸብ እንከላ፣ ኣብ ክልተ ግጥማት ጥራይ ዓወት ኣመዝጊባ። ኣብ ሓሙሽተ ተረቲዓ፣ ኣብ ሰለስተ ድማ ማዕረ ተፈላልያ። ጃፓን ንራብዓይ ግዜ እያ ናብ ግጥማት ኣውዲካ ምሕላፍ ሰጊራ ዘላ። ኣብ ዋንጫ ዓለም 2002 ብቱርኪ፣ ኣብ 2010 ብፓራጓይ፣ ኣብ 2018 ድማ ብቤልጁም ካብቲ ውድድር ተገሊፋ። ኣብ ታሪኽ ዋንጫ ዓለም እተን ክልተ ኤስያውያን ሃገራት ናብ ርብዒ ፍጻመ ዝሓለፋ ሰሜን ኮርያ ኣብ 1966 ከምኡ ድማ ደቡብ ኮርያ ኣብ 2002 እየን። ክሮኤሽያ ናብ ግጥማት ኣውዲካ ምሕላፍ ኣብ ታሪኻ ንሳልሳይ ግዜ እያ ትሰግር ዘላ። ኣብ 1998 ንሮማንያ፣ ኣብ 2018 ድማ ንዴንማርክ ረቲዓ ናብ ርብዒ ፍጻመ ሰጊራ። ጃፓን ኣብ ናይ ምድብ ግጥማት ንስጳኛን ጀርመንን ክትረትዕን እንከላ ብተኸታታሊ 17.7 ሚእታዊትን 26.1 ሚእታዊትን ናይ ጸወታ ዕብላለ ሒዛ እንከላ ረቲዓተን። ብኣንጻሩ 56.8 ሚእታዊት ናይ ጸወታ ዕብላለ ኣብ ዝሓዘትሉ ግጥም ድማ ብኮስታሪካ ተረቲዓ። ጃፓን ኣብ ዋንጫ ዓለም ቀጠር ካብ ዘመዝገበተን ኣርባዕተ ሸቶታት እተን ሰለስተ ብመንገዲ ተቐየርቲ ተጻወትቲ ዝተመዝገባ እየን። እዚ ቁጽሪ እዚ ድማ እቲ ዝለዓለ ብኤስያዊት ሃገር ኣብ ሓደ ውድድር ዝተመዝገበ ውጽኢት እዩ። ሪሱ ዶኣን ነተን ክልተ ካብ ኣርባዕተ ሸቶታት ጃፓን ተቐይሩ ብምእታው ዘመዝገበን እየን። ኣብ ታሪኽ ዋንጫ ዓለም ሰለስተ ተጻወትቲ ጥራይ እዮም ተቐይሮም ብምእታው ሰለስተ ልዕሊን ሸቶታት ኣመዝጊቦም ዘለዉ። ኣንድሬ ሹርለ ኣብ 2014 ሰለስተ ሸቶታት፣ ሮጀር ሚላ ኣብ 1990 ኣርባዕተ ሸቶታት፣ ላዝሎ ኪስ ድማ ኣብ 1982 ተቐይሮም ብምእታው ሰለስተ ሸቶታት ኣመዝጊቦም። ኣብ ዝሓለፈ ሰለስተ ናይ ምድብ ግጥማት ጃፓን ምስ ቀዳሞት 11 ዘይወረደ ታኩማ ኣሳኖ ሸሞንተ ፈተነታት ብምክያድ ልዕሊ ዝኾነ ተጻዋታይ ጃፓን ኣብ ቅድሚት ተሰሪዑ ኣሎ። ብገምጋም ታኩማ ኣሳኖ ኣብ ነፍሲ ወከፍ 13 ደቂቕ ሓንቲ ፈተነ የካይድ ኣሎ ማለት እዩ። ኢቫን ፐሪሲች ኣብ ዓበይቲ ውድድራት ዋንጫ ዓለምን ዋንጫ ኤውሮጳን ትሽዓተ ሸቶ ብምምዝጋብ ኣብ ቅድሚት ዝርከብ ክሮኤሽያዊ እዩ። ካብዚ ብተወሳኺ ፐሪሲች ብሸውዓተ ቀረብ ሸቶታት እውን ቀዳማይ እዩ። ካብዚ ብተወሳኺ ፔሪሲች ኣብ ዋንጫ ዓለም 2022 ሓሙሽተ ፈተነታት ዘካየደ እንኮ ክሮኤሽያዊ ተጻዋታይ እዩ። ዕድላት ምፍጣር እውን ነቲ ሓሙሽተ ዕድላት ፈጢሩ ዘሎ ማቴዮ ኮቫሲች ተኸቲሉ ብኣርባዕተ ዕድላት ምፍጣር ካልኣይ ተርታ ሒዙ ኣሎ። ኣብ ዋንጫ ዓለም ንፈለማ ግዜ ዝራኸባ ዘለዋ ሃገራውያን ጋንታታት ብራዚልን ደቡብ ኮርያን ኣብ ዝሓለፉ እዋናት ኣብ ኩሎም ውድድራት ኣብ ሸሞንተ ግጥማት ክራኸባ እንከለዋ፣ ብራዚል ኣብ ሽዱሽተ ተዓዊታ፣ ኣብ ሓንቲ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ደቡብ ኮርያ ኣንጻር ደቡብ ኣሜሪካውያን ሃገራት ኣብ ዘካየደቶም ሽዱሽተ ግጥማት ተዓዊታ ኣይትፈልጥን እያ። ኣብ ኣርባዕተ ተረቲዓ፣ ኣብ ክልተ ድማ ማዕረ ተፈላልያ። ብራዚል ኣብ ዳሕረዎት 10 ግጥማት ዋንጫ ዓለም ኣብ ኣርባዕተ ተረቲዓ፣ ኣብ ሓሙሽተ ተዓዊታ፣ ኣብ ሓንቲ ግጥም ድማ ማዕረ ተፈላልያ። ብራዚል ኣብ ዝሓለፉ ሸውዓተ ውድድራት ዋንጫ ዓለም ኣብ ግጥማት ኣውዲጋ ምሕላፍ ኣብ ሓንቲ ግጥም ጥራይ እያ ብፍጹም ቅላዕ ተዓዊታ ሓሊፋ። ኣብ ዝተረፉ ሽዱሽተ ግጥማታ ኣብ ምዱብ 90 ደቓይቕ እያ ተዓዊታትሉ። እቲ ናይ መወዳእታ ብራዚል ካብ ኣውዲጋ ምሕላፍ ዝተረፈትሉ ኣብ ዋንጫ ዓለም 1990 ኮይኑ ብኣርጀንቲና ካብቲ ውድድር ተገሊፋ። ብራዚል ኣብ ዝሓለፉ ሓሙሽተ ግጥማታ ኣብ ዋንጫ ዓለም ኣብ ቀዳማይ እብረ ሸቶ ክተመዝግብ ተጸጊማ እያ። ኣብ ዋንጫ ዓለም 1994 እውን ብተመሳሳሊ ብራዚል ኣብ ሓሙሽተ ግጥማት ኣብ ቀዳማይ እብረ ሸቶ ክተመዝግብ ኣይከኣለትን። 11 ካብ 12 ሸቶታት ደቡብ ኮርያ ኣብ ዋንጫ ዓለም ኣብ ካልኣይ እብረ ዝተመዝገባ እየን። እታ ኣብ ቅድሚ ዕረፍቲ ዝተመዝገበት እንኮ ሸቶ ደቡብ ኮርያ ኣንጻር ፖርቱጋል ኣብ መበል 27 ደቂቕ ዝተመዝገበት እያ። ኣጥቃዒ ደቡብ ኮርያ ሶን ሂንግሚን ዛጊት ኣብ ዋንጫ ዓለም 2022 ኣብ ሓንቲ ሸቶ ጥራዩ ኣበርክቶ ገይሩ። ህዋንግ ሂቻን ኣብ ልዕሊ ፖርቱጋል መዕወቲት ሸቶ ከመዝግብ እንከሎ ሶን እዩ ቀረብ ገይሩ። ሶን ዛጊት ኣብ ውድድራት ዋንጫ ዓለም ኣብ ዘካየደን 13 ፈተነታት ሓንቲ ሸቶ ጥራዩ ኣመዝጊቡ ዘሎ። ኣብ ዋንጫ ዓለም 2018 ኣንጻር ጀርመን ዘመዝገባ ሸቶ። ኣብ ናይ ምድብ ጸወታ ዋንጫ ዓለም 2022 ክብረ ወሰን ዝሓዘ ዘሰንብድን ትጽቢት ዘይነበሮም ውጽኢታትን ተመዝጊቡ እዩ። እዚ ካብ ዝኾነ እዋን ንላዕሊ ዘሰንብድ ውጽኢት ዝተራእየሉ ናይ ምድብ ጸወታ ዋንጫ ዓለም ከመይ ከም ዝቕጽል ኣተንቢሁ ተዛዚሙ ኣሎ። ኣብ ኩለን ምድባት ዘገርም ብሉጽ ውጽኢትን ተራእዩ። ገለ ካብቶም ቀንዲ ተጻወትቲ ናብ ብቕዓቶም ብምምጽኦም ድማ እቲ ኣውዲጋ ምሕላፍ መሳጢ ምዕራፍ ክኸውን ኣኽኢልዎ ኣሎ። ካብ ንዋንጫ ዓለም 2022 ክዕወታ ግምት ዝተዋህበን ሃገራት ብዘይካ ቤልጅሙን ጀርመንን መብዛሕትኤን ካብቲ ውድድር ካብ ምግላፍ ኣምሊጠን ክኾና ይኽእላ ይኾና። እንተኾነ ቀሊል ጉዕዞ ኣይነበረን። እቲ ናይ መጀመርያ ዘሰንብድ ውጽኢት ኣብ ሳልሳይ መዓልቲ እዩ ተመዝጊቡ። እታ ብኩዕሶ እግሪ ኣብ ዓለም መበል 51 ተርታ ዝሓዘት ስዑድ ዓረብ ንኣርጀንቲና ኣሰንቢዳ እያ። ኣብዚ መዳይ ጃፓን እውን ኣይተበለጸትን። ድሕሪ ሓደ መዓልቲ ዋላ እኳ ብኣግኡ ብፍጹም ቅላዕ እንተተመርሐት ንጀርመን ስዒራታ እያ። ኣብ መወዳእታ ናይ ምድብ ጸወታ እውን ኣንጻር ስጳኛ ኣብ ዝገበረቶ ጸወታ ንኻልኣይ ግዜኣ ካብ ድሕሪት ተበጊሳ ብምስዓር ንምድባ ክትመርሕ ክኢላ። ኣብ መወዳእታ ምድብ ሓሙሽተ ዝተጋህደሉ ግን እቲ ዝዓበየ ዝገርም ውጽኢት ኮስታሪካ ኣብ ካልኣይ ጸወታ ንጃፓን ምርታዓ እዩ። ቤልጅም ክትሃስስ ዝረኣናዮ እውን ይመስል። ብርግጽ እቲ ጽንኩር ዝነበረ ዳሕረዋይ መስመሮም ብብቕዓት ሞሮኮ ተቓሊዑ። ኣብ ዓለም ካልኣይ ደረጃ ዝሓዘት ጋንታ ሮበርት ማርቲነዝ ድማ ካብቲ ውድድር ተገሊፋ። ፈረንሳን ብራዚልን ከይተረፋ እውን ካብ ዝገርም ውጽኢት ነጻ ኣይነበራን። ፈረንሳ ብቱኒዝያ 1-0 ተረቲዓ፣ ዲዲየር ድሻም ኣብ ኣሰላልፍኡ ትሽዓተ ለውጢ ድሕሪ ምግባሩ ክኸውን ይኽእል እዩ። እንተኾነ ኣብ ዕጥቂ ናይዛ ሻምፒዮን ዓለም ገለ ሃጓፋት ከም ዘሎ ኣቃሊዑ እዩ። ብራዚል እውን ከምኡ ብካሜሩን 1-0 ኣብ ዝተሳዕረትሉ ግጥም ትሽዓተ ለውጥታት እያ ገይራ። ኣብ መወዳእታ ካብ ሽዱሽተ ኣህጉራት ዝመጻ ሃገራት ንመጀመርታ ግዜ ናብ ኣውዲጋ ምሕላፍ በጺሐን። ብመሰረት ትንታነ ኒልሰን ግራሴኖት፣ ካሜሮን ኣብ ልዕሊ ብራዚል ዘመዝገበቶ ዓወት ክሳብ ሕጂ ኣብዚ ውድድር መበል 12 ትጽቢት ዘይተገበረሉ ውጽኢት ኮይኑ ኣሎ። ኣርጀንቲና ብስዑድ ዓረብ ድሕሪ ምስዓራ እቲ እንኮ ዘሰንብድ ውጽኢት መሲሉ እኳ እንተነበረ፣ ብዓርቢ ካሜሮን ኣንጻር ብራዚል ብዝረኸበቶ ዓወት ተወሲኽዎ ኣሎ። ዋላ እኳ ብራዚል ድሮ ናብ ግጥማት ኣውዲጋ ምሕላፍ ኣትያን 10 ለውጥታት ገይራ እንተነበረት፣ እቲ ውጽኢት ግን ዘሰንብድ እዩ። ድሕሪ ተስፋ ዘቑርጽ ኣጀማምራ ሊዮኔል ሜሲ ኣንጻር ሜክሲኮ ኣገዳሲት ፈላሚት ሸቶ ብምምዝጋብ ኣርጀንቲና ኣብ ምድብ ሰለስተ ክትደምቕ ገይሩ እዩ። ድሕሪኡ ዋላ እኳ ፍጹም ቅላዕ እንተሰሓተ ኣንጻር ፖላንድ ሸቶ ኣመዝጊቡ ጋንትኡ ናብ ዙር 16 ክትሓልፍ ኣኽኢልዋ እዩ። ነዊሕ እዋን መወዳድርቱ ኮይኑ ዝጸንሐ ክርስቲያኖ ሮናልዶ ኣብ ናይ ቅድም ክለቡ ማንቸስተር ዩናይትድ ጸገማት ኣጋጢሞ ክኸውን ይኽእል እዩ። እንተኾነ ንፖርቱጋል ክሳብ ክንደይ ብቕዓት ከም ዘለዎ ክርእያ ጸኒሑ እዩ። እዚ ወዲ 37 ዓመት ተጻዋታይ ንኽዕወት ኩሉ ክእለቱ ከርኢ ድሕሪ ምጽናሕ፣ ኣንጻር ጋና ፍጹም ቅላዕ ብምምዝጋብ ኣብ ሓሙሽተ ዋንጫታት ዓለም ሸቶ ዘመዝገበ ፈላማይ ተጻዋታይ ኮይኑ። ብድሕሪኡ ኣንጻር ዩራጋይ ፈላመይቲ ሸቶ ብምምዝጋብ ሓጎሱ ጸንቢሉ። ሮበርት ሌቫንዶቭስኪ ከይተረፈ ናብቲ ሰልፊ ተጸንቢሩ ኣሎ። ፖላንድ ብዙሕ መሳጢት ጋንታ ኣይኮነትን። ቀንዲ ተጻዋታያ ግን ኣብ ዋንጫ ዓለም ፈላመይቲ ሸቶ ብምምዝጋብ ድሕሪ 1986 ንፈለማ እዋን ሃገሩ ናብ ግጥማት ኣውዲጋ ምሕላፍ ክትበጽሕ ኣኽኢልዋ ኣሎ። ብዛዕባ ኪልያን ምባፐ ብዙሕ ተጻሒፉን ተባሂሉን እኳ እንተነበረ፣ እዚ ፈረንሳዊ ኣጥቃዓይ ግን ዘየሐጉስ ኣይኮነን። ኣብ ምድብ ጸወታታት ልዑል ብቕዓትን ሰለስተ ሸቶን ብምምዝጋብ ጋንቱ ቀዳመይቲ ናብ ዓውዲ ከምሕላፍ ዝበጽሐት ክትከውን ኣኽኢልዋ እዩ። መንእሰያት ስጳኛ እውን ኣብዚ መድረኽ ደሚቖም ዘለዉ እዮም። ኣብ መኽፈቲ ጸወታኣ ንኮስታሪካ 7-0 ኣብ ዝሰዓረትሉ ግጥም ወዲ 17 ዓመት ጋቢ ድሕሪ እቲ ህቡብ ተጻዋታይ ዓለምና ብራዚላዊ ፔለ እቲ ዝነኣሰ ኣመዝጋቢ ሸቶ ዋንጫ ዓለም ኮይኑ እዩ። ወዲ 23 ዓመት ሆላንዳዊ ኮዲ ጋክፖ እውን ድሮ ሓደ ካብቶም ኣብ ኤውሮጳ ኣዝዮም ተጠለብቲ ዝኾኑ ኣጥቃዕቲ ኮይኑ ኣሎ። ጋክፖ ካብ 2002 ንደሓር ኣብ ሰለስቲኡ ናይ ምድብ ጸወታታት ሸቶ ዘመዝገበ ፈላማይ ኤውሮጳዊ ተጻዋታይ ብምዃን ዋግኡ ዘበርኸሉ ተኽእሎ ኣሎ። ካናዳዊ ኣልፎንሶ ዴቪስ፣ ጋናዊ ሞሓመድ ቅዱስን እንግሊዛዊ ፊል ፎደንን ቡካዮ ሳካን ዘርኣይዎ ክእለት ኣብቲ ዝዓበየ መድረኽ ውድድር ንምጽዋት ዘለዎም ብቕዓት ኣጉሊሑ። ከምኡ እውን ካልእ ተጻዋታይ እንግሊዝ ጁዴ በሊንግሃም ሸቶን ኣንጻር ኢራን ዘርኣየ ኩሉ መዳያዊ ኣጻውትኡን ሃገሩ ኣብ ቅድሚት ምድብ ክልተ ክትስራዕ ሓጊዝዋ እዩ። ክሳብ ሕጂ ዘሎ ግምት ብራዚል ከም እትዕወት እዩ። እታ ኣብ ላዕለዋይ ደረጃ ዓለም እትርከብ ጋንታ ንኤውሮጳውያን መጋጥምታ ሰርቢያን ስዊዘርላንድን ረቲዓ ኣዝያ ዝተቐየረት ጋንታ ብካሜሮን ኣብ ዝተሳዕረትሉ ግጥም ድማ ድሮ ዙር 16 ሓሊፋ ነይራ። ተንታኒ ኩዕሶ እግሪ ቢቢሲ ክሪስ ሱቶን ኣብ ልዕሊ ሰርቢያ 2-0 ዘመዝገበቶ ዓወት ናይ ብሓቂ ሓይሊ ዘርኣየ ክብል ገሊጽዎ። ሪቻርልሰን ዘመዝገባ መስተንክር ካልኣይቲ ሸቶ ድማ ብራዚል ንምዕዋት ከም ዝመጸት ዘርኢ ልሙድ ውሕሉል ምልክት እዩ። ብራዚል ንነይማር ብመስበርቲ ምስኣና ዘሕዝን እኳ እንተኾነ፣ ቪኒሲየስ ጁኒየርን ራፊንሃን ብጎኒ ደሚቖም እዮም። ጋብርኤል ማርቲነልን ኣንቶንን ድማ ከም ዕቑራት ተጻወትቲ ስለ ዘለዉ፣ ዕምቆት ጋንትኦም እውን ሕጂ ዘቕንእ እዩ። ብዘይካዚ ኣጥቃዓይ ፒኤስጂ ነይማር ኣብ ኣውደቀ ምሕላፍ ናብ ጸወታ ተመሊሱ ኣብቲ ኣንጻር ስጳኛን ኣርጀንቲናን ክጻወትን ናብ ፍጻመ ዝግበር ጉዕዞ ክሕግዝን ይኽእል እዩ። እቲ ወትሩ ዘይደክም ቲያጎ ሲልቫ ድሕሪት መስመሩ ኣብ ምምዕባል፣ ካሳሚሮ ብደረጃ ክለባት ኩሉ ክዕወተሉ ዘኽእሎ ብቕዓቱ፣ ካብ ዝኾነ ቦታ ሸቶታት ከመዝግብ ዝኽእሉ ኣጥቃዕትን ኣብ ዘለውሉ ኩነታት፣ እዛ ሓሙሽተ ግዜ ዋንጫ ዓለም ዝተዓወተት ጋንታ ክትዕወት ከም እትኽእል ኣየካትዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።